أبنايلو معنت قداي سلسة وسنت زرباتات كنزارة ربلو مينا ما خلاي منجسي إثيوبيا ويكا فيدرال منجستي نا إثيوبيا نتوم أب كراخاري زصنحو ويكا مكراخرو خوينوم زصنحو أب وسنت جراين أمحارا نزركبو مريتات مرجع زقبرو أب تحتي فيدرال منجست خوينوم يمزبل ببيت مخري فيدريشن زوصو بايت كيتاچو ردان ناتو بارتن مالتيو تقبلنت ايرخبن سلازي بز ጉዳይ ዚ ክትዕገጥሞም አለው ፍላይካ አይተ አገኘው ተሻገርን አይተ ጌታቸውን ነታ ሐሳብ ዚ ብጣዕሚ ለዓለን ተحتን ከብሎ ይራአየለው ማለትዩ መን ክስዕሪ ኾን መን ክዕወተ ሊኾን ዚ ጉዳይ ናይ በሐቀ ከመይ ኮውን ክንርኢና ንኾውን ማለትዩ መበል ካልእ ሐሳብ ካብ ሶማሊያ ጀሚርና ክሳብ ምጽዋዕ حيال حيلي أتعيشنا إنا نزيخ آخر مرحو إنا زبل ناي تمال زنبرة نايستان حموشتن بعال حيل مكلا هال إثيوبيا أبو ترخيبهم قدام منستر إثيوبيا دكتور أبي تزاربوا وزربا نبوز حد سبات كم حماق الكوين ترى له يكأدس زي ولا مالو بس قد داي زيخ تسمل بناستينا زول سبات له ويل أبتنا لهم عند قد داي أنت إنيرو تزاربا بصرخة بخمي عين الزرباتات يوم نابزي توصحوا كذا وقعكم يا مالتيو كزاربوا اللي لفعتي تسفى برهانة جبر جرجس مس فيلمون فيلاري كلتيهم مالتيو تعجبهم عاد جبرو نب أرمع سرت حدا كركبوا ترايم يبهلالو تركبوهم تأرمي كم من تركبوهم نمنتاي كساب حجي نايزي أتوم قداي بحجي زي تتحدث أنيحو زبل زربا لو ما عندك سمعوا تدليهم تخونوا ويل أبتناي لو ما عند تدلي ناي مودة أتام حدا سنة أبوا ولا بتجري سنة أنت أبواوي الكاي إن السبزي زحيش مسلت أنا أنت زي تبقى أسكو يعرفني يبل أبز حلفة وان نسدرا سلت أنا يهرم رينا قدا في لنا يرنا حجوهم بتماساسالي بتعمي منور تقالاتن صياف زغون قالاتن دا تزاربه تقبرو وسشغل الله نزسب زي خا بصرون نمنت أي ختحزي كأله زبلني حد سبات حتى كوان هالله قال امزارو وزلو قلنا تحطهم كم اللي سلكم يخوني لي قمت نعمل لهم عند فيديو كنسجرينا حد يشتغلكم للشانل سبسكرايب قبروا إيهم ويل نبارات كتكونوا تقوليهم نبارات نحركينكم دما هناس أيريتو تصحفوا لي سبات الله نظام هناس أيريتو تصحفوا لي سبات مساعتهم كينكم هناس أيريتهم كتصحفوا محصنكم مالت شلزي نعمل كومنت بوتا حيزكم كيد لهم سناي ذهبن ريتيو شفافين كاي تحلف صوري زخونه كوينا سترفولو مخنيات حبرنا سلام سلازبلكا سلام يترخبون بوليتيكاو مفتحي نتبلو نغرات بخلتي وغنات سناي دليت دا امبر حد وغن سلام سلازبلا يكونن شفافين كايو ايتحلف صوري زخونه كوينا سترفولو مخنيات حبرنا زي قدامي يتحطو يا صوري زخونه كوينات سترفولو مخنيات حبرنا ويل ازيا نعخون حفتي وي سناي نعيون نخالوتنا ونابزي أزلنا تسامعنا أتخون إذا أب إيكونومي بتعم أزيو لمود قاليو comparative advantage ويكأت زماد بالجائز بال إذا أنت مالت مسيلك هجرات comparative advantage اللون أنا نعبنت أب مزراب نفع كوني غلي ويابري أكت مقبار نفع كوني غلي نساقة صبوق رئيتو ويكأ حتى تيرئيتو عم مصحف صبوق كين قال لها مالتيو سلازي أنا زرخبو نقر بعلي الصرحو زي رغبة تخوين انت ازقبرو مالت كمرص ألن مالتيو opportunity cost زبهال كالله بز قد هايزي كمرص ألهو ويلا مس مرصكو opportunity cost زبهال ألهو اتزي مرصكو نقر تريفيو مهمينيو مخنياتو حدا نقر سلاز مرصكو سلازي انت هيدا اخقبر زلني ويل نخلو سرح بعليك سرحو سلازي كل نتا أنا زخلو طرح سريحي نتي كالي زي سرحو أنا وي بنقلب بلا خرخو ايه وي بخالي سبب بلا كسرحو ايه مالتيو ويج هاجراتونكم عينت ناي بعلن زخونو كومباراتيف ادفانتيج اللون اتا حانت عدي ورقي اتسرح وي تمرت وي تفري اتا خالي اتقا بونا ايها تفري نبل سلازي ناي بعلن زخونو كومباراتيف ادفانتيج نحرها اللي ونسي بمنتا انزن عادتات زياتن كتا اساسران كوينات كترفا زغلان ويل حانتن قلالن منقدي اخمس الكا تانسخا زبلكا سلام مالت صبوق قالات مدر دار زي كونس حبراو ربحا مفتاريو كلتي حزبي اب حدا جوبا ويكا ايكونومي مستعسره كوينات نمن كم زي يطقم بعلو كردو مغبار مالتي ازي يتامنغو جرمنن فرنسان اب نايدوب ايش عدتات زولو اسرار حي بقليلو حاجرات بايكونومي ويكا حزبتات مالتي
ሰላም ኩኑ ስለ ዝበልካዮም ሰላም ኣይኩን ትክክል እዩ ሰላም ንድለ ስለ ዝበልካውን እሽን ሰላም ኢሎም ኣይመፁን ሰላም ማለት ኣብ ዝኾነ ተሓስርከ ቦታ ኣይኮነትን ጥቕሞም ተተሪፉ ንባዕሎም ዝቐትሎም ምዃኑን ድሕር ዳኣ ፈሊጦም ግን ወይ ብጥሜት ዝሞቱ ምዃኖም ተፈሊጦም ወይ ብጸልማት ዓይኖም ዝዕውር ምዃኖም ተፈሊጦም ወይ ኢንዱስትሪኦም ወዲቑሲ ኣብ ሽግር ሙዳቆም ድሕር ዳኣ ተረዲእዎም ሽዑዮም ሰላም ዝመርፁ ሰባት ሰላም ዝመርፁ ሰላም ማለት ሓበራዊ ረብሓ እንተልኢካ ኢኻ ሰላም ትገብር ብኻሊእ ባህላ ግልብጥ ተቢልናያስ ኩይናት ማለት ኮምፓቲብል ዘይኮነ ኢንተረስት ወይ ከዓ ዘይጣዓዓም ድሌትን ሓበሬታን ረብሓን እንተልኢካ እዩ ዝፍጠር ማለት እዩ ጎንጽ ማለት ከዓ በዚ ዝብገስ ስለዚ ንሕና ነቲ ጎንጽ መበገሱ እንተፈሊጥናዮ ነቲ ሰላም እውን ከዓ መእሰሪ እንፈልጦ ኮይና ንምንታይ ከምዚ ዘይንገብር ማለት ናተይ መፍትሒ እዩ ንምንታይ ከምዚ ዓይነት መፍትሒ ዓድታት ዘይብለን ሓበራዊ ምሕደራዊ ወደብ ጆይንት ፖርት አይዲ እቲ ሓደ ፀገም መጀመርያ ክነውግዕ ኣለና ግን እቲ መፍትሒ እዚ እዩ ጆይንት ፖርት አይዲ ይበሃል ሓበራዊ ዋንነት ወደብ ኢትዮጵያ ነቲ ፀገም ኮይኑ ዘሎ ሕጂ ኣብ ወደብ ዓሰብ ኣነ ወናኒት ክኸውን ኣለኒ እትብል ወል ኤርትራ ከዓ ነዚ ከም ናይ ሙራር ስጋኣት እያ ትሪኦ ወይ ከዓ ተወሪረ እያ ትብል ዓመፁ እውን እዩ ኢላ እያ ትሪኦ ማለት እዩ ስለዚ እንድሕር ከምዚ ኮይኑ ዳይሬክትሊ ናብ ውግእ ኣትዋዘን ዓድታት እዚኣተን ማለት እዩ ሰላም ክመፅእ እንተኮይኑ እንታይ እንክገብራ ነይሩውን ቀሊል ነገር እዩ ናይ ሓባር ዝኾነ ትሕተ ቅርፂ ኣብቲ ወደብ የወፍራ ወናኒት ናይቲ ሓመድን ናይቲ መሬትን ኤርትራ ትኸውን 40% ናይቲ ናብኡ ዝቐርብ ኢንፍራስትራክቸር ምህነፅ ዝውዕል ነገር ከዓ ኢትዮጵያ ተቐርብ ንሱ ጥራሕ ኣይኮነን ኢትዮጵያ ናይ ኢትዮጵያ ሓይሊ መብራህቲ ናይ ኢትዮጵያ ባሕሪ ኣንደር ዩቲላይዝድ እዩ ብኤርትራውያን ናይ ኢትዮጵያ ሓይሊ መብራህቲ ከዓ ኣንደር ዩቲላይዝድ እዩ ብኢትዮጵያውያን እንድሕር ደኣ መብራህቲ ኤሌክትሪክ ኢትዮጵያ ንኤርትራ ሂባታ እሞ ከዓ እቲ መስመር በዚ ኩሉ ዓድታት ሓሊፉ ክሳብ መወዳእታ ኤርትራ ዝበፅሕ ተኮይኑ ኤርትራ ድማ ነቲ ወደብ እንድሕር ደኣ ፈቂዳትላሞ ናይ ባዕላ 40% ኮስት እንተዕሪፋትሉ ናይ ሓባር ህንፃ ንምህናፅ ናይ ሓባር ትሕተ ቅርፂ ንምውፋር ኢትዮጵያ ተወፊራትሉ 24 ሰዓት ኣብ ጸልማት ከይትነብር ኤርትራ ባዕላ እትሕልዎ ዝኹለይ ቢልዮናት ወፅያ ዝሃነፀቶ ኢትዮጵያ ከይፈርሳ ከዓ ባዕላ እትሕልዎ ስለዚ ከይቃታተላ እቲ ሓንቲ ናይ ኢኮኖሚ ሓላዊት ትኸውን እዚ እንታይ ዝባሃል ኢኮኖሚክ ሆስቴጅ ይባሃል ነንባዕላ ተንሲ ብኢኮኖሚ ተዓጋጊተን ኣለዋ ማለት እዩ ሓንቲ ነቲ ሓንቲ ዓጊታታ ማለት እዩ ውግእ ከይጅመር ተኣልቲሜት መፍትሒ ናይ 2026 ወይ ከዓ ናይ 21 ክፍለ ዘመን መፍትሒ እዚ እዩ ሰላም ስለ ዝበልካ ዘይኮነስ እዚ እንተጌርካ ሓደ ወሳኒ ዝኾነ ንኹሉ መፍትሒ ይኸውን ወይ ላብዚ ትግራይ እንታይ ኣትርባሕ ንሕና ማእኸል ናይቲ ንግዲ ኢና በቲ ዝመፀ ንሕና ንዓና ሽሻይና እንጀራና እዩ ሓንቲ መኪና ትኹን ሓንቲ ጎማ ናይታ መኪና ከይትቃፀልን ኣብቲ መንገዲ ዝኾነ ፀገም ከይገጥማን ምን ተረባሓና ክንብል ጠጠው ኢልና ኢና ክንሓድር ማለት እዩ እዚኣ ተጌርካ ጥራሕያ ኩለንተና او ሰላም ትመጽእ ክቡርን ፍትውን ሓው ተዘይ ኮይኑ ትውግእ ነቲ ሓበራዊ ረብሓ ወይ ከዓ ክፈጥሮ ኣይክእልን ምክንያቱ ጎንጽ ማለት ዘይጣዓም ድሌት መፍጣር ስለ ዝኾነ ማለት እዩ ሕጂ ኸ ተረዳዲና ዶ ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ ከመይ ቀኒኹም ኣለኹ ክብላ እኔ ኣዴና ከመይ ኣለኽና ወላዲትና ናብራ ከመይ مسغن الزعل مسغن أمله آمين آمين الدواء معري آمين الدواء وحنا الإنسان أنا عسي زي ما نسيبه آمين الدواء يغرب اليوم حي هاتنا يقدم هيزين قدم يقدم فيه لا طقمني عسل وعلتنا وعنفو نا لما نقعبي يجو مصعى خلو خيرا من أمقدر أبو طريق እንታይ ክገብር ቀደመን ጽግምቲ እየን ነቲ ዘይብሉ ይወስዱሉ እዩ ነቲ ዘለዎ ይወስኽዎ እዩ ወዚ ማለት ትርጉሙ ክነግረኩም እየ ካብ ዘይብሉ እንታይ ክወስዱ ነይሮም ግን ትርጉም ስለ ዘለዎ እንዲ ከምዘን ናይዘን ወላዲት እዩ እዘን ኣዶ ኣይነበረን ቀደመን ጽግምቲ እየን ውዕለት እንዳውዓልኩ እንዳሰራሕኹ ማለት እዩ ኣብ ዓደን ኮይነን ስደትን ንጀህራይ ሞቹ ዝበሃል ተተሰዲድካ እኮ ድሓኒ عدنا كو خميز مسألة جوان يرنا خندي جوشوكو خندي تقلكو إذا لنا عاوزين مسئنا نسرح لنا برتري إن الله هاتبل تغليها أبعدها خوين كحت شكل كلها أعدها خوين كحت سرح لها of course تحتسب سلط خوون زلها كل سب كان عخا
ዝተፈለየ ምልከታ ስለ ዘለዎ ሞት ባህልና ከእኹም ዓይነት ኣንደርማይን ዝገብር ወይ ከዓ ዘነዓቕ ኩነታትኩም ስለ ዘለዎ እዘን ወላዲት ከመይ ገይረነተን ደቀን ከም ዘዕበይኦም ኩላኹም ሓሳብ ኣብ ውሽጥኹም ኣእምሮኹም ሰኣልውን ክርዳእና ምእንታን ማለት እዩ ሶ ናይዘን ወላዲት እዚአን ፀገም ኣፀቢቑ ይርድእካ ማለት እዩ ኣፀቢቑ እዩ ዝርድአና ከምዚ ገርና እንድሕር ተረዲእናዮ እቲ ውግእን ወዲ ውግእን ዝበሃል ነገራት ነዘን ወላዲት እውን ናብ ፀገም እንተእትወና ዓና ከም ዘእትወና ስለንፈልጥ ብቐሊሉ ክንወፀሉ ንኽእል መንገዲ ኢና ንናድንበር ስቑኢልና ሓተኻ ይንበሃልን ክብለኩም ኢለ እየ ሕጂ ናይዚ ደብዳቤ እዚ መሰረት ተገይሩ ካሊእ ደብዳቤ በዚአ መሰረት ገይሩ ዝብል ዘረባ ነቲ ዓዲ ናይቲ ዓዲ ሰላም ዝበለፀ ንምህዋኽ እንተዘይኮይኑ ካሊእ ትርጉም ኣለዎ ወይ ይሓስብን ዝብል እዩ ንምንታይ እቲ ጉዳይ ብከምዚኡ መፅዩ እቲ ተጻሒፉ ዘሎ ጠቕላላ ክንሪኦ ከለና እንድሕር ደኣ ናይ ብሓቂ ምርጫ ክግበር ተደልዩ ኮይኑ እዩ ዝብል ስምረት ፓርቲ ማለት እዩ ወይ ከዓ እቲ ምርጫ እውን ሕጋዊ ኮይኑ ይቕፅለሎ ኢልና ክንኣምን እንድሕር ደኣ ኮይና እቲ ቅድሚ ሕጂ ሕገ መንግስቲ መሰረት ገይሩ ክፍታሕ ኣለዎ ዝተባህለ ብሕገ መንግስቲ መሰረት እንተተፈትሑ እዩ ብፍላይ ቤት ምኽሪ ፌደሬሽን ናይ ሓንቲ ዓዲ ዶባ ወይ ከዓ ናይ ሓንቲ ቦታ ኣዋሳናይ ሕቶ እንተልእዋ ንዑን ምፍታሕ ዳ እምበር ከም ብሓድሽ ሪቦርደር ናይ ምግባር ዝኾነ ይኹን ስልጣን የብሉን ብፍላይ ኣብ መንጎ ትግራይን ኣብ መንጎ ኣምሓራን ዝረአ ክፍተት ደስ እንትብሎ ተሎ ኣብ ትሕቲ ትግራይ ክመርፅዮም ይብል ደስ ትብሎ ተሎ ኣብ ትሕቲ ፌደራል ክምረፅዮም ይብል እዚ ከዓ ኢድ ኣታውነትን ኣብ ማእኸልካ ኢንተርፌረንስ ክህልዎ ኣይግባእን ነይሩ ከምኡ እዩ ዝብል ሕገ መንግስቲ ኣብ ትሕቲ እዚ እንተኮይኑ ግን እቲ ምርጫ ሕጂ እውን ትክክለኛ ከም ዘይኮነ ኢና ንቆፅሮ ክብል እዩ እቲ ደብዳቤ ብምልኡ ዕላው ገይሩ ፅሒፉ ዘሎ ማለት እዩ ጌታቸው ረዳ ካሳይ ጻሕፎ ደብዳቤ እንህልኩም እሺ ኣትዩ ባጎ ከረም ዳግም ገመት ክንግበራሉን በጽኑ ኣይ ሓተት ኢሉ ጊዜያዊ ምምሕዳር ትግራይ 16 ለካቲት 2018 ዓ.ም ትማሊ ትዋጎ ዝነበርካ ሓይሊ እቲ ትማሊ ዘዋገእካ ዝነበረ ኮውዝ እንድሕር ዘይመሊሱ እንታይ ናይ ባህር ለውጢ ስለ ዝገበረ ኢኻ ንስኻ ልዕሊኡ ኮይንካ ኣብ ልዕሊ ህዝቢ ትግራይ ውግእ ንክከፍት ወግሐ ፀብሐ ትዛረብ ዘለኻ እዩ ናቲ ሕቶ ትማሊ ሕገ መንግስቲ ጥሒሱ ኣብ ትግራይ ጀኖሳይድ ኣውጁ ኢሎም ዝተዋግእዎ ሓይሊ እንታይ ስለ ዝፈፀመ መንግስትና ዝብልዎ ዘለዎ እየ ዝብለካ ዘለኹ ውዕሊ ፕሪቶሪያ ኳስ ከተግብር ዘይከኣለ ሕዚ እውን ናይ ውግእ ነጋሪት ዝነፍሕ ዘሎ ተጋሩ ክልቲኦም ክዳመዩ ገንዘብ ስፖንሰር ዝገብር ሓይሊ እዚ እንታይ ናይ ባህር ለውጢ ስለ ዘምፀ እዩ ኣብይ ኣሕመድ ትክክል እዩ እዚ ሓይሊ እዚ እንታይ ናይ ባህር ለውጢ ስለ ዘምፀ እዩ ንዕኡ ተስዕቦ ዘለኻ ወይ ከዓ ኣብ ትሕቲኡ ኮይንካ ይሰርሕ ትብል ዘለኻ ወይ ከዓ ልዕሊኡ ኮይንካ እውን ትማጎት ዘለኻ ዝብል እዩ ፐርፌክት ዝኾነ ዘረባ እዩ ለውጢ ዘይረኣኻ እንድሕር ኮይንካ በዚ ጉዳይ እዚ ወይ ከዓ ለውጢ ምንም ለውጢ ንዘይብሉ ቅድሚ ሕጂ ውግእ እንተ ነርካ ትዘዋግኣካ ምክንያት ንሱ ተነይሩ ብኡ ጌርካ መፍትሒ ክተምፅእ ስለ ዘይትኽእል ሕጂ እውን ነዚ ሲ ትቃወሙ ንከም ዝበለ ጉዳይ እምበር ትድግፈሉ ምክንያት ዋላ ሓንቲ የብልካን እዩ ፅቡቕ እዩ ኣዘሴም ታይም ብወገን ሻዕብያ እውን ከምኡ እዩ እንታይ ለውጢ ስለ ዘርአየ እንታይ ስለ ዝገበረ ኢኻ ደኣ ትድግፎ እዩ ተመሳሳሊ ትሕቶ ናብ ፈላሴ እትወኩምን ወይ ከዓ ቢዩቱ ናይ ንሓልፎና ማለት እዩ እንታይ እዩ ዝብል ዘለኹ ተመሳሰልቲ እዚኣቶም ዞም ክልተ ስርዓታት ሲ ንባዕላቶም ኣሪሞም ኣይመፁን ናብ ዓድና ኣሪሞም ኣመሓይሾም ዝነበሮም ኣብ ልዕሊ ትግራይን ተጋሩን ዘለዎም ምልከታ ኣመሓይሾም ኣይኮኑን መፅኦም ሶ ዋላ ሓንቲ ትድግፈሎም ኣጆኹም ትብሎም ነገር የለን እንታይ ደኣ ኢኻ ትገብር ንስኻ ናትካ ጥራሕ ሰሪሕካ በቲ ንስኻ ክትከሎ ዝግባእካ መንገዲ ክሳብ መወዳእታ ናይ ምኻድ ስራሕ ኢና ክንሰርሕ ጥራሕ ንኽእል ማለት እየ ክቡራት ወፍትዋት እዚኣ ከዓ ትክክለኛ ዘረባ እዩ ተዛሪብዋ ናብ ጎይታ ሃይሊ ክንሰግር ኢና ዕላምኡ ትግራዋይ ንምጥፋእ እዩ ዋላ ንወሎ ትግራዋይ ንምጥፋእ እዩ ዋላ ንወሎ ኤርትራን ትግራይን ፈላልዩ ከጥፈአን ኣብይ ኣሕመድ ኢሉ ዝሓስብ ትግራዋይ ወይ ኤርትራዊ እንተሃልዩ ተጋጊሎ ማለት ሪኢኹም ነዚ መረዳእታ ዝኾነና ንኣብነት ናብ ሚሌ ካብ ሚሌ ናብ ጭፍራ ዘጓዓዘ ዘሎ ኣፅወራ እዩ ኤርትራውያን እውን ናይ ኤርትራ ናይ ስለላ መሓውር ንእሽተነ ኣይኮነን ይረኣይዎ ብቡሬ መንገዲ ኸይዱ ወይ ምዕራብ ትግራይን ቡሬን ሒዙ ጥራሕ ድዩ ንኤርትራ ክወራ ንሱ ንቅድሚት ሓቢርና ንሪኦ ይኸውን ብዝኾነ ኮይኑ ግን ኤርትራ ክወረሉ ዝኽእለሉ ኣፅዋርን ካሊእን ምድላው ገይረ ኣለኹ ኩሉ ነገር ወዲአ ኣይሕልፍ እንታይ ኢሎም ግን ተጋሩ ክደቕሶም ይብል ታሱ ኣይፅምዶ ንገብር ትክክል እዩ
صمدو مالت ناي فرح وصيت يو بتحد وغن እኮ ማለት ስለ ዝፈርሕና ኢና ተጻሚድና ዘለና እዩ ኣነ ኻ ዝብል ዘለኹ ጽቡቕ እዩ ግን ሓበራዊ ረብሓታት እንተልዮም ኸ ክጻመድ ዘለካ እምበር ሓበራዊ ፍርሕታት ከጻምዱ ኸይብሎም ምክንያቱ ተም ፍርሕታት ብዝኾነ መንገዲ እንድሕርዳ ሽርፍ ኢሎም ወይ ከዓ ኖሞር ፍርሒ ኢልካ ተተበጊስካ ወይ ከዓ ብዝኾነ መንገዲ እንተተፈቲሑ ምሲ ሶልካ ምስተሓደ እንዳተዳበልካ ስትዋጋ ኢኻ ክትነብር ማለት እዩ ማለት በቲ ወገን እንድሕርዳ ንኣብነት ገዲፎ የኤሉ ምስ ይኾንካ መስካ ነቲ ትዋጋ ማለት እዩ በኻሊ ባህላታ ማለት እዩ ረብሓ ይኮነን ተረዲእካ ዘሎ ኣይጨበጥካያን ዘለኻ ተዋና መሰረት ማለት እዩ ተዋና መሰረት ንዓና ረብሓ እዩ ዘልየና ኢልና አንተ ካብቲ ረብሓ ተበጊስና ዓይን ሓጂ ክንዛረብ ረብሓ ዘይብሉ ጉዳይ ከነተግብሪና ዝብል ማንም ሰብ ቅጽል ይኽእል እዩ ግን ቀጻልነት ጥዑይ ኣይኮነን ዓድታት ሰባት ኩለን ትነኦም ናብሮኦም ወግዖም ዕላሎም መዓልታዊ ህይወቶም ወዘተ ኣብ ረብሓ ዝተመሰረተ እዩ ወደኮኻ ንረብሓ እዩ ወዲ ሓትኖኻ ንረብሓ እዩ እናሓጎኻ ንረብሓ ፋሚሊ ረብሓ እንታይ እዩ ብዙሕ ዓይነት ረብሓታት ሶሻል ወይ ከዓ ማሕበራዊ ዝርክባት ትገብሮም ኣብ ውሽጢ ንረብሓ እዮም ማእገር ክኾኑ ንዝበልካዮም እዮም ሓቢርካ ዓለም ንምሽናፍ ንምስዓሪ ናብራ ንምስዓሪ بعد انترى انت لخا حبيركا قطباو صقم كمزي خا عدقاو قال سبز على الوان نخلو نزي مسرت ربح زدله سو ربح ذا اسورن دحر كوينو هيفتحن قيم بقل ذا اسورت كوينو انصر كالوت بقيم سلسته بغسكا تاثير كياغن ولا حنت لوط يبل ازي مسرتاوي هلخ مسرتاو صقمبر ربح يولدن مالتي ابز غداي زي اموداتا قدم مزراون موطواطن قدم كام حساب نغم غامن ينيرو سلازي ملسنا لخباطن زي ايمون مشارخت خن انقد ايطعمنا نيلوم يبلالو اسكن سمع از غداي زي مصيو تطوبليلوم دي زبل زلو ترير مطنققتا سعوديه بلعلي ايثيوبيا خمس غبرتي زحبر زلو مالتي يسخا كتنققوت كللكم الى اطنققاتهم كيدا ايا سلازي كبرون تنفيغوم يو دحر دقيم وزته مخنياتو حب عصمو بمنقدت مانم كفوت حزيك البوليتيكا شطارو انت حستون تجبطون كسنكا ايو ازي خمزي غيرنا يئنا ولفنا يئنا يزبل زلو مالتي تغداي قصيلا نرينا نابت زقصو زلو فيديو خطري ويهم تماساسل تتحساتات عندو ዝግጅት በድፍን አፍሪካ ሰላም ለማረጋገጥ ናትና ምድላው ሙሉ አፍሪካ ሰላም ንምርጋጽ በድፍን አፍሪካ ብልጽግናን ለማረጋገጥ ምዕባለን ብልጽግናን አብ ሙሉ አፍሪካን ምስፋሕ ምድላዋትና በቀጠናችን ላሉ ሀገራት አለኝታ መከታ ጋሻ ለመሆን ነው አብ ጎንና ንዘለው ዓድታት ከአ አለናልኩም ንምባልን ደገፍትን ምዃንን ንምትሕባርን ማእገርን ምዃንን እዩ ለዚህም ሲባል ከሶማሌ ጫፍ እስከ ምጽዋ ጫፍ ነዚ ክበሃል ድማ ካብ ጫፍ ሶማሌ ክሳብ ጫፍ ምጽዋዕ በባህር የሚያጋጥሙ ሽብሮችን ወንድም ህዝቦችን ደግፈን ሽብር ኣብ ባሕርታት ዝፍጠሩ ሽብርተኝነት ወይ ከዓ ገብረ ረዓድታት ንኣሕዋት ህዝብታት ደጊፍና ለማስቀረትና ልማት ብልጽግናን በቀጠናችን ለማረጋገጥ ለኢትዮጵያ ብቻ ሳይሆን ለቀጠና ንኢትዮጵያ ጥራሕ ዘይኮነሲ ንሙሉ ጎደቦና ሰላም ንምምጻኢና ንሰርሕ ዘለና ዝብል ወግዕዩ ዘውግዕ ዘሎ ብጠቅላላ ማለት እዩ ዘያታ ዘረባ ሕጂ ኣነ ኸዓ ኣብዚኣ ማለት እዩ ሰላም ምምጻእ ክትበሃል ከላሲ ይዛረብ ኣሎ ንሱ ከማኢል ተዛሪብዋ ግደፎ ሞተን ካልኦት ዓድታት ዘለዋ ኣብ ተዓድና ዘላ ጸገም ታንእሽለይ ጸገም እያ ምፍታሕ ኣብያ ዘላ ሕጂ ምፍታሕ ቀሊል ነገር ቀሊል ኮዝ ዘለዎ ቀሊል ምኽንያት ዘለዎ ኣብ መንጎ ትግራይ ኣብ መንጎ ኢትዮጵያ ኣብ መንጎ ኤርትራ ኣብ መንጎ ኣምሓራ ዝርአ ዘሎ መሰሓባትን ኣብታ ውሽጢ ዓዲ ዘላ እኳ ንምፍታሕ ከምዚ ዝተሓላለኸ እውን ኣይኮነን ቀሊል መፍትሒ ቁሩፅ ዝበለ ትእዛዝን ወይ ከዓ ሓቢርካ ናይ ምእካብን ናይ ምውጋዕ ናብ ጠረጴዛ መጺኻሲ ናይ ምርዳእን ጉዳይ ዝፈትሑ እኳ ዘይፈትሐ ነዚ ጉዳይ እዚ ግን ብሙሉእ ኣፍሪካ ኢና እንዳሎ ዘለና ዝብል መልእኽቲ ዘመሓላልፍ ዘሎ ሙሉእ ኣፍሪካ ድሓን እቲ ናይ ሙሉእ ኣፍሪካ ምድላው ሶኬ ይዳልዎ ኣለኹ ኢሉ እንተኣሚኑሉ ንሱን ባዕሉ ኣሚኑሉ ስለ ዝኾነ ክብል ይኽእል እዩ ንሕና ግን ኣነ ናይ ሙሉእ ኣፍሪካ ምድላው ዓቕሚ ዘለዎ ኢሉ ኣይግምትን ምክንያቱ ንኣብነት ጠቕላላ ሓይሊ ክሪኦ ከለኹሲ ምፍታሕ ጸገም ካብ ውሽጢ ዓዲ ክጅምር ነይርዎ ዝብል ርዲእትን ምልክታን እዩ ዘለና ብናቴ ወገን ማለት እዩ ሶ ኣብዚ ጉዳይ እዚ እንታይ እዩ ንእግረ መንገዱ ግብረ ራዕዲ ምክልኻል ጽቡቕ እዩ ቅድሚ ሕጂ እውን እናተሰርሓሉ ጸንሐ እዩ ቀዳማይ ሚኒስተር ነበር መለስ ዜናዊ ናብ ከምዚ ዓይነት ግብረ ሽበራ ወይ ከዓ ግብረ ራዕዲ ስራሕቲ ምክልኻል
ካብ ነውሕ እዋን ጀሚሩ ብፍላይ ምስ አልሸባብ ዝግበር ውግ ኢትዮጵያ ብዙሕ ግዜ ማለት እዩ ስዒራቱሉ ዝወፀትን ዝሰዓረቶን እውን እዩ ሕጂ እውን ግብረ ራዕዲ እንድሕር ዳ ክቃወም የንተላ ኢትዮጵያ ኩሉ ሰብ ሓጊዙ ኣብ ጎና ጠጠው ክብል እንተኮይኑ ናይ ብሓቂ ነቶም ዘርዕዱ ተኸላኺላ ነቶም ዘይርዕዱ ግን መፍትሕታት ምጽያ እንድሕር ዳ ሓፍ ከምቲ ዝብሎ ዘሎ ማእገር እንተኮይና ጥራሕ እዩ ጸገሞም ተኾኖም እንድሕር ዳ ኮይና ሞል ግብረ ራዕዲ ካብ ደጋይ ክመጽን ካብ ውሽጡን ክጅምር ይኽእል እዩ ማለት እዩ ምስምስ ኣብቲ ውሽጢ ዓዱን ክጅመር ይኽእል እዩ ሽግራቱን ክፍጠር ይኽእል እዩ ማይፍለጥን አድነው ማንም የለም እኔ የጌታቸው ረዳ ንግግር አይደለም እየተናገርኩኝ ያለው ሳዳም ሁሴን አድነው ኮይኑ አግደፎ ምናምን ኤርዶጋን አድነው ምናልባት ባይደን ነው ባዳ ነው ምናምን ካዳ ነው ምናምን እሱ አይደለም እንሳያ ተደግማ ዘላ ላይ ያለው ሪያሊቲ አብይ አህመድን መታደግ የሚችል መሬት ላይ የሆነ አንድ ፋክት የለም በዚህ ምክንያት አብይ ሊድን ይችላል የሚል የለም ይሄ የጦርነት ቅስቀሳ ነው እንዳልኳችሁ ቱር ነው ይሄ የጦርነት ቱር ነው ይሄ ገና ይመጣል የሰማውት ቦታ አሁን ሰሞኑን ታያላችሁ የማይጠበቁ ቦታዎች ይሄዳል 3 ቦታዎች አሉ ነኤርትራ ሰቦሽ ግርም ስለዚህ እዚ ናይ አይተ ኺዳን አመነ ተቃወሙ ውድብ እንዲነሩ መወዳእቱ ሕጅኳ ደጋፊ ይመስለንን አውአቲ እዩ ተሚዲያውን ተዋሂብዎ እዩ ማለት እቲ ሚዲያ ትግራይ ቲቪን ድምጽ ወያነ እንድሕር ዳ ተፈቂደናልካ ኖሞር ተቃዋሚ ካብ ተቃዋሚ ወፂ ካለኻ ማለት እዩ ታይን ግብራ ማለት እዩ ደሌን ዘሎ ደጋፊ ኮይን ካለኻ ማለት እዩ ቲቢኤስ እንድሕር መጽያ ከዓ ኖሞር ደጋፊ ተቃዋሚ ምዃን ጀሚር ካለኻ ማለት እዩ ኣብ ናይ ትግራይ ኮም እዩ በሓጽሩ ተቃዋምቱ ውድባት ኣይሞጽን ነሮም ሕጂ ግን بيوتيوب بقلب بلوم يزاروا والله يمن سمع لنا أنا كأتهم حدا نسيو اسكت زاروا وزلا نسمعه أنا جور قلسي لنا إحنا عزيز لنا تجارو ريمنا نمحلوين أنا جور زلنا قلسي نساتم زر إيوه زلوا تواديد كم مسرح أنا أبنة توخونا له نايت على بروباغندا مخشف زجور وزلوا سرح هزون دقيمة مسجنا يقرر ولا ميدل مالتي زتوادد ورد توارد تلخو أزفلت سرعتيو أو زلوا توشتم زلوا قداين أنا زملكت يكون كلهم ناي ارترا تقامتي أم ناي ارترا لاونت زمت زل سقات كلهم حددوا إلى ملو هزي بريجن محمد زبها المقصقاس شو مسمي محمد فلت هزي كاب ارترا وين لب منا نمهر ناتنا سلطانة تقارستو زخونو حد هزب زخونا قنفس تخل عليها قرز لنا كاوز يوم زي نمهر ناي تحتات نتقداي نوينو بخدنو مجمر هلونا الراجز نسمز والوا خلو يم نحنا نولا خلي نسون مرحتي ملكت او عودي تسقم مالت تزارو زل حاسوتي مالت يكون كون حق يزارب زل ግን تسقم ابو يزلو تايو ناي تحتاتነት ጉዳይ بخدونو ዝብል እዩ تحتاتነት እንድሕር አንተ ዘይ ሰፊኑ بخدون እንድሕር ጌርካዮ ታከይ መጸናድና ንሰግእ ዘለና ወንጀል ከይ መጸና ገበን ከይ ፍጸመና አይን ሐቂዶ ዝተፈጸመ ተሐታትነት የቡል እንድሕር ዳይልካ ተቀጽሉ ዝመጽውን ተሐታትነት ከም ዘይሎ ይዝርዳኒ ስለዚ ተሸፊኑ እንተ ሓሊፉ ወይ ገበን ዝፈጸመ ስርዓት መፍጻመ ዘይተረፈ ነጸቢቕ ፍጽም ይኽብል ወይ ድማ ነቲ ዝተፈጸመ ነገር ብሙልኡ ታሪኹን ሂስቶሪኡን ከሳሲኡን ተኸሳሲኡን ሓቢርካ ናይ መጥፋእ ስራሕ ይሰርሕ ብግልቲ ገጽ እዩ ዘለኹ ማእከላይ መንግስቲ ኢትዮጵያ ኮን ይኽእል መንግስቲ ሻዕብያ ኮን ይኽእል ንሱ ይሰርሖም ወይ ክነጥፊና ነቲ ዝኸሰና ዘሎ ኣካል ኮውን ይኽእል እዩ ስለዚ ተሐታትነት ገዲፍ ካሲ ተሐታትነት ንግደፎ ንጸገሙ በخدኑ ከደና ታከይ መጸካ ዳሞ ትዋጋ ኣለኻ ዳ ጸገም ከይ መጸካ ደኾን ካና ጆኖሳይድ ከይ ፍጽምልካ መይስካ መፍንቃል ከይ ይል ይኮነኒ ንሱ ተሰሪሕ ንብለካ ኣለና ንሱ ሲ ፍትሒ ተዋህቦ ምን ስለዚ ካሊ ከምዚ እንዳገበርና እንዳኸደና ይኽን ከይድና ዝብል ኣነ ቋ ብተቀዲመ ወንኮ ገሊጽ ተሐሳቡ ናይ ደጋፍ ተቃዋማ እዩ ታይብለ لكم له مسيلكم ابز ጉዳይ ዘሎ ዋላ ትግራይ ናብ ኤርትራ ናይ ምጥቅላል ካ ተሓስቦ ትኽእሊኻ ወይ ከዓ ዲፋክቶ ስቴት ክትከውን ትኽእሊኻ ማለት እዩ ሓደጋ ኣብ ልዕሊ ትግራይ ዝወጽሕ ዝኾነ ይኹን ሓደጋ ኣብ ልዕሊና ከም ዝበጽሕ ኢና ንቆጽሮ ዝብል እዩ ተዛሪቡ ዘሎ ማለት እዩ ምዕራብ ትግራይ ከም ዝትሪኦ ዘለኹም ኣብ ዝኻርታት ብሙሉእ ተወሲድ እዩ እቲ ናይ ሽጉጥ ቅርጽ ይኮነን ዘሎ ሕጂ እንታይ ትመስል ቅርጽውን ከም ዝገደፉላ ይፍለጥን ብስሩን ኣይሓፍሩን ዞም ሰባት ኣይሓፍሩን ባይዘወይ محفر ዝባሃል ነገር ወላ ሓንቲ የብሎምን ብስር ኩላ ታብዚ ኣነተ ወላ ታመቀል ወላ ተخصሙን ዓድኹም ያኮን ይራት ተብሎም እወም ዝብልኻ ወላ ሓንቲ ጸገም ዝባሃል ነገር የብሎም ሶ ኣነኻ ብጣዕሚ ዝድነቕ ማለት የብኩም ዝበለ ጉዳይ ክርኢ ከለኹ ብጣዕሚ ዝናደድ ብጣዕሚ ደመይ ዝፈልሐኒ ምክንያቱ ሓሶት እዩ እተናትና ዝነበረ ናትና እዩ እተናቶም ዝነበረ ኻናቶም እዩ
ናትና ዘይኮነ ሃቡና ይንብሎም ማለት እዩ ግን ኣብዚ ማዓት ሓሶታት ስለ ዘለው እንታይ መኾንብል ገሪፍና እንሓሊፍና ያም ክንከድ ንኣብነት እዚኣ ኸ ትብሎ ዘላ ንስማዕ እያ ኢላ ስለዚ ሓይለይ ጠንካራ እዩ ዘመናዊ ዕጥቂ እውን ዓጢቕ ኣለኹ ስለዚ ነቲ ፌደራል መንግስቲ ነቲ ስርዓት ንምፍራስ ግዜ ይወስደለይን ኢሉ ይሕዝ ህዝቢ ዘለዓል ዘሎ እዚ ድማ ንምንታይ ነቲ ህልውናኡ ንምርግጋጽ እያ ፌደራል ወታደር ሞጺ የማሓደር ወታደር እውን ናይ ኢትዮጵያ ወታደር ታይ ተኩሲ ሃትምስ ሁሎም ዘይኣትፉልጥ እዩ ምስ ፌደራል መንግስቲ ኮይኑ ህዝቢ ይከድሕ ምስ ባናት ድምጽ ማለት ስለዚ በቃ እኮ እዚ ጥቕሚ ህልኽ ወይስ ናይ ጥዕና ፀገም ማለት ዓላማ ኣይኮነን ኦኬ ቀጻልነት ዘለዎ ስልጣን ግዜያዊ መጽያስ ግዜያዊ ምሕዳር ዲኻ ትኸውን ትግራይ ከተመሓድር ኣይን ትግራይ ትዝቆሰለ ተተበተነ ህዝቡ ህዝብ ድሮን ኣብይን ተጨፍጭፉ ዝተበታተነ ህዝብ ከመይ ራህ ትመርሖ ታይ ሞራል ከህልዋ ዛባንዴራ እዚኣ ቅን ናይ ሓወልቲ ጽቡቕ ትክክል እዩ ማለተይ ሓደ ግዜ ሲ እንታይ ክመርሕ እዩ ዘሎ ዋላ ቶም ክመርሕና ዝብሉ እኮ ኣነ ኩሉ ግዜ ምሰደንቕን እዮም ዋላ ብስርቲ መረፃ ክግበር ኣለዎ ገለገለ ክብሉ ከለዉ ኣብኡ ምዃኑ ትድልየቶም ኣብቲ ምምራሕ ምዃኑ ትድልየቶም ትባህጎም እምበር እቲ ዝመርሕዎ ሰብ እምኒ ድዮም ደንጎላ ድዮም ዕንጨቲ ድዮም ኦም ድዮም ዝመርሑ ኣይፈልጡን እዮም ስለዚ ነዚኣቶም ኣይተሓዘሎም እዩ ዝበሃል ኣቦ ዝገብርዎ ይፈልጡን ግደፎም መሓሮም ኢልና ኢና ንሓልፎ እምበር ማለት እዩ ንኣምላኽ ናይ ብሓቂ እንታይ የውጉዕ ምህላዎም ኣይፍለጥን ስኢልካ እዩ ሃለውለው እዩ እሺ ንታሪክ ይቀመጥ ባንዴራ ናይ ትግራይ ትቀየር ዝኽሪ ሰማዕታትና ክይኽበር መዝሙር ናይ ትግራይ ይቀየር ብልጽግና ይዕጥቐና ምስ ትግራይ ንዋጋእ ይብላሎ ይብል ንታሪክ ይቀመጥ ይብላሎ እዚ ንታሪክ ይቀመጥ ንታሪክ ይገደፍ ገለገለ ግደፍዎ ሲልኩም ከምዚ ዓይነት ንታሪክ ይቀመጥ ንታሪክ ይገደፍ ገለ ኣነ ጽባሕ ታሪክ ምስ ኮንኩ እዚ ኣብ ታሪክ እንተተጻሕፈ ናይ ዋላ ሓንተ ይገብረለይ ክብሩን ፍቱን ሓው እንተኾነ ግን ሓደ ወግዕለኒ ምዚ ሓሳብ ንሰማማዓሉ ማለት እዩ መዝሙራት ነተዓድ ብዝውክሉ እዮም ክጣይሹ ዘለዎም ይዝብል ዘሎ ታይኻ ትብል ዘለኻ ሓጂ ንስኻ ነተዓድ ብዝውክሉ እዮም ክስርዑ ዘለዎም ዝብል ሓሳብ እዩ ዘለዎ ተረዲእካ ድዩ እስኪ ንኣብነት ንእግረ መንገደይሲ ሓደ ፖለቲከኛ ወይ ኣክቲቪስት ክዛረብ ከሎ ክትሰምዕ ከለኻ ነቲ ቃላት ጥራይ ትመልሰሉ የግዳስ ነቲ መተባብዒ ተዓዘብ እንታይ እዩ መተባብዒቲ ኢንሴንቲቭ እንታይ እዩ በል ንሕና እንተ ተባኢስና መን ይረብሕ በል እዚ ፀገም እዚ ከይተፈትሐ እንተፀኒሑ ረብሓ መን እዩ ኢልካ እውን ሕሰብ ነቲ ዘረባ ዘይኮነስ ነቲ ገንዘብን ስልጣንን ሰዓብ ነቲ ረብሓ ምስ ተረዳእኻዮ ሽዑ ነቲ ሓቂ ክትሪኦ ኢኻ እዩ እዚ ኢኹም ክትሪኡ ትኽእሉ ነቲ ሓቂ እንድሕር ዳ ተረዲእና እዩ እቲ ዘረባ ክመፀልና ዝኽእል ኣብ ዓድና ዘሎ ባንዴራ ንዓናስ ይውክልና ድኸም ህዝቢ እንታይ ዓይነት ውክልና ኣለዎ ማለት እንተጋሩ በዚ ገይሩ ይውክልና እዩ ኤምብለም እንዲ ሓቂ ዶ ነቲ ዓድስ ይውክል ዶ ኣይውክልን ሓቁ እዩ ኣይውክልን እቲ ብሄራዊ መዝሙር የፍርሕ ዶ የደንግፅ ዶ ብጣዕሚ ኣዝዩ የደንግፅ ብጣዕሚ የርዕድ የፍርሕ ዜጋታት ማለት እዩ ስጋና ንኣእሞራ ዕፅምትና ደም ይኹን ወዘተ ዝብል ከበድቲ ቃላት እዩ ዘለዎ ኣብቲ ውሽጡ ማለት እዩ የፍርሕ ዶ እዚኸ ኦፍ ኮርስ የፍርሕ ስጋና ንኣእሞራ ዋላ ሞርታር ይቆራርፀና ዋላ ስጋና ብትኽትኽ ይበል እዩ ዝብል እወ እዚ ጅግንነት እዚ ተገይሩ እንዲሁ ብጅግንነት እንድሕር ዳ ተፈፂሙ ሲ ንምንታይ ዘይተቐበልካያ እንድሕር ዳ ኢልኩም ዕላማ ቲም ወይ ከዓ ቲም ዝብልዎ ማለት እዩ እቶም ፃዓዱ ሲ ትመልእኽቲ ትዋና ሜሴጅ ነቲ ናይ ተዓዲ ኩነታትን ረብሓን ከንፀባርቕን ሪፍሌክት ክገብር ንክእል ኣለዎ እቲ ውክልና ንባዕሉ ክትኮርዓሉ እንድሕር ኮንካማ ክትኮርዕ ተኮይንካ ወይ ብስጋኻ ወይ ብነብስኻ ብዝኾነ መንገዲ ሲ ምስ ባህልኻን ምስትናትካን ኮይኑ ምትእሳር ዘለዎ ክኾን ኣለዎ ናይ ካልኦት ዓድታት ከለራት ባንዴራ ወይ ከዓ ናይ ካልኦት ዓድታት ኣቃውማ ባንዴራ ወይ ከዓ ናይ ሽግ ናይ ዘ ኮሚኒስት ማኒፌስቶ ገለገለ እንድሕር ዳ ተወኪሉ ክመሓየሽ ኣሎ ወይ ኢሉ ዝሓተተ ሰብ ብምሉ የተዓዛዝበና ማህደር ታሪክ ነቕሙጠይና ወዘተ እንዳበልካ ይትፅሓፍ ነቲ ሓቂ ተተረዲእኻዮ ነቲ ረብሓ ተተረዲእኻዮ ምስ ሓቂ ክትዓርቕ ትኽእል ኢኻ እዚ ዝብል ዘሎ እቲ ሰብኣይ ካልእ ነገር ኣይበለን ሰምዓየ እዩ ናይ እንደርታ ሕምባሻ ምስሊ ኣለዎ ዶ ናይ ትግራይ ስነ ባህሊ ኢቲክስ ትገልጽ ዶ ኣይትገልጽን ኣነ ግን ደስ ኣይትብለኒ እዛ ባንዴራ እዚኣ ብዙሕ ደም እያ ምፅያትልና እዛ ዘይንድይዎ ጎቦን ትብል ደርፍን ካብዶ ኣክሰን ግጥሙን ልሳኑን ኩሉን ተዳምፀ ኢኻ እዚ ዞም ፀልና ጣጣውን እዚ እዩ ለውጢ ክንደሊ ተኮይንና እዚ እናንፀባረቕና ኣይኮነን ዝኽረ ሰማዕታት ጠጠው ኢልና ንዘክር እንታይ እዮም ፅዮሙልና እንታይ ፍረም ፅዮም ጥፋእት እዮም ጠፊኦም ንባዕሎም እዮም ጠፊኦም ከባቢና እዮም ሰላም ኣስኢኖምና እዚ ምብርታዕ እዩ ካሊእ ሕቶም እዚ ከዓ ሕጂ ሓደጋ ኣለዎ ርአዩ ሕጂ ኣብዲ ተሓሳቡ ኣብቲ ሓቂ ከየርድአና ምክንያት ዝኽረ ሰማዕታት ክንዝክር ተለና ንባዕሎም እዮም ጠፊኦም ኢሉ ወይ ኣብዚኣ ሓንቲ ሓሶት ኣላ
ሓደ ሰብ ንባዕሉ እንተጠፊኡ ንባዕሉ ኢሉ ንባዕሉ ይመውትን ወማለተይሲ እንታይ ከንብር ኢሉ እንታይ ሞይቲ ኢኻ ክትብል ዘለካ ንስድሮኦም ኢሎም እኳ ከይትብል ከይተፅበባ እምበር ንባዕሉ ኢሉስ ንባዕሉ ጠፊኡ ኣነ እንተ ጠፊእዳ ንባዕለይ በዲኒ ንዓባ እንዳተረዳዳእና ኣብዚ ሰብ ዝሞተን ዝተሰውአን ፈቆዶ ሕጂ ዝተወሰደ ንባዕሉ ኢሉ ኣይኮነን ነቲ ፀኒሑ ዝመፅእ ኢሉ ወይ ከዓ ንሓው ወለድሓን ሓውካ ሓወይ ተኣኪቦም እዮም ዓዲ ዝምስርቱ እሱ ህዝቢ ማለት ካልእ የብሉን ንባዕሎም ኢሎም እዮም ተሰዊኦም ንባዕለይ ለኣነ እንታይ ለየመውት ገልጣም ዲኻ ንባዕለይ ለኣነስ እንታይ እንተ ሞይተ ዳ ንባዕለይ ኣበይ ምዃነይ ኣበይ ተራኺብና ምስ ባዕለይ ኣብ ሰማይ እዚ ሕጂ ረእዮ ህልወሳ እዩ ሰማእታት ገለ ዝበሃሉ ወይ ከዓ ተጋደልቲ ተቃላሳይ ሓይሊ ዝበሃል ዱ ሪስፔክት በቃ ጽቡቕ ዝኾነ ክብሪ ይክልወካ ዘሎ ካብዚ ወፃኢ ሙዓሻኻ ማለት ኣነሲ ነቶም ምእንታይ ኢሉ ዝሞት ኣቦይ ንዓይ ሸፊኑን እንድሕር ሞይቱስ ኣነ ንዑ ክሪኦ ዘለኒ ንምንታይ ኢሉ ሞይቱ ንዑ ኢሉ ሞይቱ ፋዘር ንባዕሉ ኢሉ ሞይቱ ንባዕሉ ዳ ሞይቱ እኮ ኣበይ ጥቀም ማለት ድሕሪ ኣበይ ክዳን ይክደን ኣበይ ረብሓ ይርባሕ ኣበይ መንገዲ ይዝውር ኣበይ ናይ መኪና ገዚኡ ዓዲጉን ተንቀሳቀስ ሪኻ ኣበይ ናይ ንብረትን ሃፍቲ ነጥሩን ትነብር ሪኻ ብድሕሪ ኣኸይዱ እኮ ተሰውኡ ሕጂ ኣብዚ ዘሎ ሜንታል እንታይ ማለት እዩ ናይ ጽላኣት ዘረባታት ኣሎ ስቑኢሎም ናይ ጽላኣት ማለት እዩ ስኢሎም በቃ ሕጊግ ዝበሃሉ ጽንሒሎም እኳ ክዛረቦ እዮም ትመለሰ እዚ ክዛረቦም ባይዞ ብትክክለኛ ገይሩ علي كالي نا تግራይ ትምርቲ ከመይ ነይሩ ና ትግራይ ትምርቲ ልመርሕ ነበረ ሰብ እዚ ኣሎ መቐለ ዩኒቨርሲቲ ታ ዓይነት ሽም ነይርዎ መቐለ ዩኒቨርሲቲ ልመርሕ ነበረ ሰብ ኣብዚ ኣሎ ትግራይ ታይ ትመስል ገዝታ ነይርዋ ልብል ና ትግራይ ፈጽተም ትስራሕ ኣብዚ ኣሎ ኣብዚ መድረኽ እዚ ታይ ርኤ ልብል ተቃወምቲ ሓይሊ ከይኾነስ ተቀየምቲ ሓይሊ ርኤ لوت كمت أنت خوينو بحساب يلمت. exact. عاوز أعمل درخ زي على ما عندي خايدة خايدة الناس مرقم. نقول جيت هاتو جميروا نحو حد كرقم عارفيدو دحري يخلنا أنا تقابلنا نرقم لنا لوت يلمت بحسابي. النبرهان ينقى هدق يقولون يرى. سلطان مستواهم حزي تقاوم تيخوني. من الوقت قال لنا نقاوم لنا سلطان دلنا تخوينا. obviously بزيرة واحد خونه زقام زدقف يلن فلوت انديو كبرون فتون حاو قنت نسخاز والكا زربا حقي 100% يسامع معنا كساب حجون نايز خونه يخون تقاوما يودب ابا يكون كنزور كل مخنيات انا مالتيو 20 قلملن عامتي غير لخو ايكونن كاي بزين تقصيلو مالتي نمنتاي ندحردا تباهيلا انا خراغم يكون كنا اخمص زلني خراغم الى ما يمصن حسابات كزارب منقد خصيح نت منقد إشلي قعر قالت نيرو ناي قعر مالت سقم ناي ردد أتنيرو خقاله زي وره سبت نيرو مسؤ خوينا كبر هاللي كبر هاللو كنبرره تزي كوينو حبيرك عنكف حبيرك عن كل يمس مرجميو خمسي تكبر زي مرجم بازي إذا فتح هذا اللو إل كانت هزو مردايو تتخكل لنا مفتحي زوم كلهم تقاومتي مودعتهم كيدهم دقفت زخونو مخنيات ولا نفت ميديا ونتمليسهم بحدا شغورتي قوطو جميرهم زلو مالتيو بسنك أول سعيدكم أزخون كلهم زيهم تأخاخيو أب حدا تجمعهم تجفلقهم زترفو إذا أقام زي سلا زلو من نيو علاتهم زخونة رئيو تعلم من أيديولوجين سلا زي ولهم تمرت خايا ولهم حساوون كايا ولهم قوم نقرون كايا ولهم بحلهم كأخردو دليت يولهم نعقومه نتبهلون نتي محبراو خبرتاتون نعقومه كاو إيزي بقس محدرة مالت كله إيكونومي مالتسي كاب سئنت كاب كباب إزرك كاويو زبقس ولا حنت نجر السفرية نجر يلا كابزي زي تبقس زخوني هنا كايدا بسماي جرنت إيه خم جيرك خم حدرك كادلي وزت انتبه علو الحساو مخان إيهم بركالي نجر ولا وصيت يقولون كلكم مدلع أنا نابز من إسيكنا سبر زينا لأني حزين مسحنا حوالي تأيو لفعاتي تسفنا فيلمون فيلا برودكشن كافتي تأثيرهم لور بوتا أوتيوم عدباغونا 4 كيلومتر 5 كيلومتر وتيلها كامبالا أو أنت مرتبط هلا أفت كامبي أرمي عصت حالة بحال تركيواتهم هلا أو زخت بعتي تركيواتهم هلا عزيز قرب إيش يسكن رأيهم لفعتي تسفات ترغيبو
نوح وانا بتحت قيد زلو برهانه قبر قرقس لبعتي تسفى ابن دبقونا بعطوها تعجب انت خي ترايو بركز زبل وقنات اتي نطافي ناب بيت فرد قرب اكو انت تمحصنو قرب غنا يكالن زلو من كقربه قرب يكالن بزلو يطفي زارولو جبت لك هو جبت لك 15 يبل نيرو حجي سمعوا ابزي ازيو كابتوم جبت يبل كان نابله مالتيو ناتو دمص كيهلو زفرارح زلنت مسؤ زلن بعلو برهان 15 أبيلما መንግስት ስለዚህ ይብልና هو أبيد الله أبي مالكوي أبي مالكوي أبي مال حجي تأيو أتقرأ كم زي فاشين يا دلا دحر حجي أنا النسخان هون أبزي أقل محتت تجبر اللي أنا وين تعيز بالك جبري مني خا إديتر مالتي كما زلا أب عدنا حدا زخون سب يمت شو ولا أنا كل التسابات مالتيو تحدا حتى تأيو كاب تحدا نشت اللي حدا خلت مصحف تنبيبيو صبغاتيهم تم مصحفت زحني يتقوم بزي يقدس زي يتقوموا مصحفت زنبب سبن بسور زي ينببن حدا يوم زبل بهلا انا زفلط حجي ازي يخون مو يدفت طنت حدا خمزي اجيروسي يغواني اجل حجي ريحايو چبطلكا يلو چبط يبولن نو على بكم زلو ወይ ካ ጭብጥ እንተልዮ ካ ባዕሊኹም አግቢርዎ ማለት እዩ ታይ ጭብጠለዎ ንስኸ ወይ ይኮት ስለ ሞገቱ ተቆልዓውን ማለት እዩ ንእሽተለይ ፍርሕ ኢልዎ ማለት ትምፍርራሕ ድሓን ናይ ካሊ ግዳማው ታይ ዝባህሊ ይኸውን ርክባት ይኸውን ዝኽእል ኣይፈልጥን ግን እቲ ቆልዓ ወይዳ ኣሎ እዩ ትሕተ ትኽክለኛ እንድሕር ዳእተ ዘይተኣሲሩ ሳበየሎ ዘይተኣሰረ ሰብ ድምፁ ይህብ ዘይተኣሰረ ምእሰር ማለት እኮ ምዕፋን ማለት እዩ ዘይተዓፈነ ሰብ ድምፁ ይህብ ሓሳብ ይገልጽ ሓሳቡ ገሊጹ ትሪኦ ኣብ ናይ ሚድያ ተዋስኦታት ይመጽእ እንባዕድ ኣረጋይ ስቕኢሉ በለው ከለው ዝብል ምስ ወለ እዮም ተናዲድ ከም ዝመሰለ እዩ ሓሳዊ ስለዚ ብርሃን ተጋደላ እዩ ኣቦት ኣሎ ይጋደል ኣሎ ወታደራዊ ቁፅዓት ክውሃው ይኽእል ሪሃብ ተሽን ኣሎ ወታደራዊ ቁፅዓት ኣሎ ማይክ ተምጽእ ትኽእል ዕንጨት ክትኣርህ ትኽእል ዝተባሃልካ ነገር ከተብፅሕ ትኽእል ወታደራዊ ቁፅዓት ወታደርካ ይውሃበካ ኩላትና ንቕፅዕ ኢና ጽቡቕ ሓሳቢ ማለት እዩ ዝሕዝን ዜና ሬሳ ተደርቢዩ ተረኺቡ ናብ ሎም ዘውግሕ ንግሆ ዕለት 16/06/2018 ናብ ስርሐይን ተመርሕ ሰብ ተኣኪቡ ምዝርኢ እንታይ ኮይኖም እዮም ኢለ እንተራእኹ ሓደ መንነቱ ገና ኣብ ምፅራይ ዝርከቡ ፖሊስ ኣብ ከባቢ ማርታ ኣደባባይ ዘሎ ገደል ሬሳ ተደርቢዩ ተረኺቡ ኣሎ ለብዘበን ግዜኡ ሓሚቑ እዩ ዘሎ ኪዳነ ምህረት በዓላ ምሕረት ተወርደላ እምበር ሰብ እስከፊኡ ዘሎ ክብል ኤርሚያስ ባራክ IBN ወርልድ ናብ ዝበሃል ቦታ ሊእኽዎ ኣሎ ማለት እዩ ወል ትሬሳ ከም ዝትሪኦ ዘለኹም ኣብ ታሕቲ ተረኺቡ ኣሎ ተደርቢኡ ተረኺቡ ከዓ ሶኢልካ እንዳቀተልካ ምድርባ ዘሎ ኣብ ግብፂ ዝካየድ ዘሎ ናይ ኤርትራውያን መቕተልትን ስቃይን መበገሲኡ ካብ ኤርትራ ክኸውን ይኽእል እዩ ዝብል ጥርጣረታት ዘለዎም ሰባት ኣለዉ ንምንታይ ኣብኡ እንድሕር ደኣ ከቢዳቶም እንድሕር ደኣ መሪራቶም ናብዚ ምእንታን ክመፁን ክቃለሱ ለይን ዝሓሲቡ ከይከውን ዝብል እዩ ናይ በዓል ሜሮን እናትና ህዝቢ ዝሳቀ ዘሎ ምስ ኢሳያስ ቀጥታ ውዕል ጌራ ስለ ዘላ ግብፂ ምክንያቱ ኦሎፎሳደን ሃንደበት ብከምዚ ደረጃ ክትገፍፍ ኣይትኽእልኛ ግብፂ እንታይ ዳ ኮይናኹም ትገብራላ ግብፂ ምናልባት ምስ ኢሳያስ ኣብ ስምምዓት እዮም ክኾኑ ይኽእሉ ንምንታይ ምክንያቱ ሰብ የድልዮ ህሉ ኢሳያስ ከምቲ በዓሉ ዝብሎ ስለዚ ናኻ ኩሉ ግዜ ኢሳያስ ኣፈወርቂ ብናይ ህዝቢ ኤርትራ ቃንዛ ብናይ ህዝቢ ኤርትራ ዝኾነ ቅጭጭ ዘይብሎ መራሕ እንተሎ ኢሳያስ ኣፈወርቂ ስታት ኣፈቆዶ ግልጽታት ይድፈሩሎ ኤምባሲ እንታይ ይገብራሉ ኤምባሲ ብራዘር ግልጽ ጌርና እንዶ ዝዛር ኤምባሲ እንታይ ይገብር ኣሎ ኢትዮጵያውያን ኮይንኩም ተትኾኑ ኤርትራውያን ግን ማንም ሰብ ኣይምተንከፈኩም በሉ ግልጽ ጌርና ነግረኩም ኤርትራው ስለ ዝኾንኩም ይኹ ዝኹሉ ግፍዒ ድበጽሐኩም ደሎ ብመን በዚ መንግስቲ ኤርትራ ድባል ብናቱይ ብካደ ከይመሰካ ብራዘር ስለዚ ኢትዮጵያ ዘይትረብሕ እንዳበልናያ ተረዲኩም አሎ ኢትዮጵያ ክትወረካያሞ ኤርትራ ድሕ ኤርትራ ክነግረኩም ግልጽ ጌራ ክነግረኩም ትጥቀመልካ ከም ኮንዶም ትድርቤካ ድማ ኤርትራ ግልጽ ጌራ ክነግረኩም ከም ኮንዶም ተጠቂማ ትድርቤካ የመናዊ ንሶማ ዝተፈተነ ሓቂ እዩ ማለት እዩ ንማዕለይ ተጠቂማት ለድርቢያት ንዝ ዓይነት ዘረባ እዩ ክስማዕ ዘሎ እዩ ኣብ ግብፂ ማዕረ ዓመፅ ኣብ ደቂ ተባዕትዮ ማእሰርቲ ማህረምቲ ድምፂ ንኹኖም ዋላቶም ዝዕመፁ ዘለውሲ ተባዕትዮ ደቂ ኣንስትዮ ኩልቲዮ ዓመፅ እንድዩ ግን ግብረ ሰዶም ናይ ግብረ ሰዶም ዓመፅ ይፍፀመሎም ኣሎ ብጣዕሚ ዝሕዝን ማለት እዩ እዚ ዝሕዝን እዩ ማለት ንደት በስ ጨውጨው ወዘተ ኩሉ ናይ ኣእምሮ ፀገም ክፈጥር ዝኽእል ምዃኑ ካብ ዝሓውና ስምዕዎ ኢኹም ተዘረባ ማላው ንኩሉ ኢሉ ጀሚር ትግፋ ማለት
كلن زيغتات كلهم امباسنا ناتهم كا تزاريبهم ጸጥ አቢለሞም ግብጽ ሱዳን ህዝበይ ከትንክፍለሉ ወላ ሓደ ዝትንክፈሉ ዳርጋ የለን ሕጂ ቀጣ ዓይንቶም አመን የምዘሎ ንዕተልኩም አብ ኤርትራውያን በኃይል ይሕዝዎም በኃይል ገንዘብ ይክፍልዎም በኃይል ይቅጥቅጥዎም አብ ቤት ማእሰርቲ ሕጂ ብዛ ሰዓት እዚኣ ድማ ትዝኸፈ ኮይኑ ዘሎ ከባቢ 13 ንኣሽቱ መንእሰያት ግብረ ሰዶም ዓሚፀሞም ካብኦም ክልተ ወፅኦም ኣለዉ ካልኦት ናይ እምረት ፀገም ገይሮም ከውፅና ይክእልኒዮም ሞይቶም ድዮም ኣበሉ ኣይንፈልጦምና እዚ ህዝቢ እዚ እኮ መንግስቲ ሲኢኑ ኤምባሲ ማእት ገንዘብ ክእክብ ኮይኑ ኦፊስ ከፊቱ ዘሎ ህዝቡ ከድሕን ዘይክእል ተኮይኑ ስምዒ ኤምባሲኦም እዩ ድምፂ ዝኾኖም ኤምባሲኦም እዩ ዘውፅኦም ስምዑ ፖለቲካ እቲ ህይወት ማለት እኳ ፖለቲካ ህይወትና ፖለቲካ እኳ እዩ ናበይና ክነብሎ እዚ يدقف تبلغ حفر كيف لك يدقف تبلي زدقف منقصة تزول كلها أنا مدقفنا تردي الله زدقف منقصة تزولون انتهي أبزي عنقرر تبلا لأننا وطعت نياتات كأوي لي دك زي جاي تيم باسنا إرترا قلت زلو إرترا يعني عملت له بزي نبور نداتبها له هلو بقى كأوي لهم يزقبا أرتيم باسنا إرترا كافن كال يزقبا تنا إرترا إمباس قلت زلو بقى ناوي يكون كتوي يزقباكم تم تدقوا أو عاد غير حقوق التجزية سمع حجي بقدما يبز حلف اوانسي انتاي لكم نيره مسيلكم زخونه ادهومينم زبحال ناي لوجيك حساب دو نغيركم نيره صبو حساب اوغعنا ده نيرنا توم زفلطو يفلطو يم ادهومينم مالتسي نت حساب قديف كانت كاركتر مهرام زبحال مالت حساب زمصو زلو يرزنكا يحيي لكامو صلولو مخداني زبحال بقانقا تግርኛ مصلام يبحال ناب صلمت خير مالتي نمنتاي حساب سعيرك ايو بتزقرو دل حساب يكالك ينزسب تايدا حجي نامتاي تمص نابتي دكما غون تمص تحق مس حازكا خساركا مس حازكا مس حنرق مس بلتكا مالتي تزربا موص زيبلكا مس كون نسحقو همزي كو هاغيركاني نسحقو همزي بلكا سبكو اخا ناب زبل زربات مص مالتي ويل نابو يموطيو زي حاونا مالتي يسلطنه كالي زارب زي تاي زاربلو سمعو يخ مرحتي سلطنه موضوع حتيتك كل موطينا زخا لمن حتيتك يا انت يقول خل ما تسكينا كم زقوا مال كبر سخي وردني لك يا حجي تتحيزك كابسون حساب سنبت ناتكا غزي كله خبر فيه ترف بريا بعد غي خلت غزي موصوبه حتيتك ايدلن صباحن غوغي تصلونا عند عصو كفت تباهلك تخلكلك موصوبه سقاكو طلعت هاجر بالكان تقاوم غلغل يتبل حجي تايدا دو واسبكا سينكا تباتاتينكا فحيلك وصيخه شجر ناي موصوبه شجر ناي نبراي عدد محيروا محيروا سلط انا غرماي مالتي عدل نيرو اي صلوت زمبو بتخكل يوم زقدسو نيرهم مالتي ناي سلط حاسب كاري حاسيلك حج مالتي حاسب كاري او تمرعيو مكر رخي محله تايغر ولكا حجي موسو تخلي خانيركا خلت غزي موسو تاخويني تخلي حفتو سلازغونت كون يخل موسوكو بستفرالي منقدي تخلى تخلي خان ابنت تخلي تخوين سيا مالتي كو حفتي تخوينا واي تمرعوان كبالي زمدنا انت ترخيبو احواتينا خبالي خلت تسب نعو حتيت النير كنا مصانينا يلو امصاي نسكي نعاي نسلط انا غرماي حتيت النير غنا مودات انا نسو امريكا خيد انا غنا يتسخع علينا زين عرب سما ما تغرف غرفنا وجهها غرف نسخا نقابتم نايتم ولد مرغم نو علو كبيدي مرغم يا ولاد انت زي قتلي عينيني يو اي قتلك كان غنك عينيني كايو مرغم ولادي سيبلك الله مرغم ابوخا يلو مرغم ابوخا عطمي يسبر مرغم اديها غتا يغبر يلو مصحف مثالي شوعته تولدي زرق خان عليت كان يبرس يطفأك خم محيو ناب غامستي ناب وحجي يسدك مرقا ولادخه نزل ألم كي تتنكفي قبرك انتم سبات اندا تسامعنا اندا فدتنا تنغبرو زلنا اتم كالو سبات زغبرو زلون اندا رانا ينخيد ازي سبزي اتناتو مرغم كي اخلو تعلم زرغمتو تخالي زلو حطيات كي اخلو كما يليو طفاتنا باي زي مص انت خويني انا بهيوت زقصل زلخو بزبل مس ولدي عبيت ولد مالتي كم زي امنيرهم دخوم زي امنيرهم هو كيرس نمنتي انا جلزه يتنبر ولاديتو مالتي نمنتي هو كيرس بقى بسركو يبلك الله نحناس انت هاي سلاز ملكتنا اخنا وزينا مصخنا عنا تصمن لها خبرون فتون حو انا حجي مصرفكوا تقمي يولن رايو كوم مالتي تقمي يولن
ቋንቋ ንዘይ ፈልጦ ጽላለ ለሚን ንዘይ ማጾ ለሚን ንዘይ ማጾ ዝባል ዕንጉለ ሰልጠነ ንዘይ ሰምዓካ ምስኻ ምስቶም ወለድ መርገም ኢኻ ተተርፍ ዘለኻ ሰልጠነ ከምዚ ስለ ዝበልካ ከምዚ ኢልካ ስለ ተዛረበካ ወኬርስ ጉዳይ ኮነ ናይ ሰምዓካ እዩ ንስኻ ግን እንታይ ትገብር ኣለኻ ካብቶም ወለድ መርገም ትሽምት ኣለኻ ንበር ኣታወደይ ንበር ግደፍ ዓገበልዎ ብጥቕኡ ዘለኹም ሰባት ኣእምሮ ይብሉን ይመስለኒ ስሒቱ እዩ ንገርዎ መሃርዎ ማዕድዎ ናይ ብሓቂ ኣእምሮ ተዝህልዎ ነይሩ ከምዚ ይገበረን ሰኣን እሽለይ ልብዶ ከይትብል ናብ ዘይትወፅዓ ዘቕቲ መርገም ወለዲ ሕማቕ እዩ ኣዝዩ ማርያምን ሓቂ ናይ ብሓቂ ዘውግዕ ዘለኹ እዚ ኣዝዩ ሓደገኛ ጉዳይ ስለ ዝኾነ እዚ ነገር ካለሁ ሓልየልካ ኢኻ ኣብት ሓደ ወገን ሒካ ከዓ እግዚአብሔር ከዓ ዓይን ኣለዎ ዳሓኒ هو عين الله يلقى كله أنا نجركو عين الله እግዚአብሔር كأسبر مو እግዚአብሔር عين مهلاو تفلت أنت خوين كهم كوي حدا جزيت نخالوت سوات مخرن عنا اللي الناس بهالو زي عين مهلاو እግዚአብሔር تفلت كوي هذا مثل كان نمبر مهلاو تفلت أنت خوين قاعد في كيرك الله أنا نعود ليت كهات بلو تغلي خا نتوم ولد جنس فيلك حيد خير كاي تمصا نفس وكف سدرا نا إيرتا ختنكف كلا كل إيرتا حول لقبا بز خرنا بزي بلو نيلكا فردكمني نا إذني سب كسم سري دو على زي نجينا في من حد جديد كسم سري دو على زغل الناس تزارب زغل الناس بلد ده يتحزن المهنيات السي فردكمني سلازي نعوهم بالله يقول أمونكم لولا بعالم فوتو نازلين بلوكم الله يحلفكم كذا دراما يمسح زلوا واي حدغኛ ዝኾነ ሰቢ حدغኛ ዝኾነ ሰቢ ንባዕሉ እዩ ዝብለኩም ኣለኹ እዚ ዘምለጥ ኣይኮነን ግን ግዜ ብጣዕሚ ኩሉ መፍትሕ ስለ ዘለዎ አንታ ዝ ግዜ ይብል ነይሩ ወድ ትካው ግዜ ዳይ ምለስ ይድገም ዳ ኸይሉ ንድሓር ዳ ንኸልከይን ሁሉ ኣነስ ሓደ ግዜ እዚ መጻእ ዝበሃል እዚ ፊውቸር ዝበሃል ስንኸዶ ደለና ማለተይ ዋይንድ ይገብር ከይሉ ከምዚ ፊልም ንድሓር كم زي أمثل بها ما بكر ميرا هتصنح إلى أنا جميت يفلت النير 20 سنة بس إحنا هذا حكي تخيل لا سامن دنيا شيخ أنا لا تنغير ولا تحيز ناس كان والكامل الجمر كوم ده دحان كونو تا دحان قني لخزاز وإيه تتمشكم دستيلكم حساباتي سبسكرايب شير ناقبركم لايك ناقبركم أبكالي باصحو تدي تمشكم كا زي تمشوكم من تايم هون حسابه أقدفوا لو أمكن أخونا لكم يا زمنا تصبوا يسمعنا تشاو good light نحن حضرت حواتي ما نطيب